ኣብ ግብረ ሐዋርያት ምዕራፍ 20 ቁጥሪ 21 ጳውሎስ አበቦቱን አተወ ናይ ክርስቶስ ወንጌል ይሰብኽ ከም ዝነበረ ናብ ንስሐ ክመጹ ከምኡ ድማ ንብጎይታ ብኢየሱስ ክርስቶስ ከአምኑ ይጽልየሎም የገልግሎም ከም ዝነበረ ነዚ ይጽዕር ከም ዝነበረ ይነግረና ሰብ ናብ ንስሐ ክመጽእ ከምኡ ድማ ናብ እምነት ክመጽእ ክንጽልየሉ ይግባአና እዩ ፈቲው ሰብ በኃጢአት አይነበረን እዩ በኃጢአት ስለዝተአሰረ ባሪያ ናይ ኃጢአት ኮይኑ ይነብር ስለዘሎ ካብዚ ባርነት ክወጽእ ናብ ንስሐ ክመጽእ ካብቲ ዝገዝኦ ዘሎ ናይ ጸልማት ኃይል ኩሉ ክናገፍ ምኽንያታቱ ኩሉ ክፈርስ ክንጽልየሉ ይግባአና እዩ እግዚአብሔር ናብ እምነት ከምጽኦ እዚ ንዛረቦ ዘለና እምነት በኃይሊ ሰብ ዝመጽእ እምነት አይኮነን ከአምን ይደልኤ ኢሉ ሰብ ክብገስ አይክእልን ነዚ እምነት ዘበግስ መንፈስ አምላኽ እዩ ነቲ አእዛኖም ዝኸፍት መንፈስ አምላኽ እዩ ነቲ ዒንቶም ዝኸፍት መንፈስ አምላኽ እዩ ስለዚ ምጽላይ እግዚአብሔር አምላኽ እምነት ክፈጥር እግዚአብሔር አምላኽ አእዛን ክኸፍት ከምኡ ድማ ዒንቶም ክኸፍት ክንጽልይ ይግባአና እዩ እቲ ንሓቂ ዝደሊ ሰብ ኣብቲ ዘለዎ ኩነታት ውሽጢውን ክጽልዮ ዝግብኦ ነገር እዚዩ ጎይታ እምነተይ ርዳእ ክብል እምነት ከሃበኒ ክብል ብርሃን ከሃበኒ ክብል አእዛነይ ነቲ ሓቂ ክፈለጥ አእዛነይ ክፈት ክብል አምላኽ ድማ ነዚ ብቅንዕና ካብ ልቢ ንዝጽልይ ሰብ ብሓቂ አምላኽ ከም ዝበጽሖ ናብ ብርሃኑ ድማ ከም ዘምጽኦ ተስፋ ይብሎ እዚ ብቃሉ መሰረት እንተጸሊና ከም ንረኽቦ ርግጸኛታት ክንከውን ይግባአና እዩ ስለዚ ነቶም ኣብ ጸልማት ንጎይታ ኢየሱስ ክርስቶስ ከይፈለጡ እምነት ንእምነቱን ኃይሊ ሲኢኖም እምነቶም ኣብ ካልእ ነገራት ዝገበሩ ሰባት ናብ ጎይታ ክመጹ ናብ ክርስቶስ ክመጹ ክንጽልየሎም ይግባአና እዩ